ዝኮነ ሰብ ነናቱ ኣጋጣሚ ፍቅሪ ክህልዎ ይክእል እዩ እንተ ዝናተይ ግና ፍሉይ ዝበለ ኮይኑ ይስምዓንሎም ግን ዝኮነ ከዓ ካብ ኣብ ውሽጢ ገይረ ስቕ ዝብል ንሰምዓቲ ከካፍል ዝመረፅኩም መምሓሪ ድኸውን መገረሚ ዋላስ እንተ ግና ምስ ሰማዕኹም በኣልኹም ፍረድዎ ጽቡቅ ገይረ ኣይገበርኩን ሓሳብኩም እንተ ትገልጹለይ ክንደይ እኳ ደስ ምስ በለኒ ብዝኾነ እትዕላል ከምዚዩ ኣብ ኤርትራ ከለኹ ዝፈትዋ ትፈቱኒ ኣፍቃሪት ነይራትኒ ሓቂ ዘረባ ፍቅርና በዘይ ምግናን ሰባት ዘዛረበ ነይሩ ኣነውን ትኾነኒ ጓል ረኺበ ምባል ቀሲነ ውራይ ናብራ እንዳገበርኩ ግና ሓንደበት ዘይተጸብኽሎ ደቦላ ኣብ ሕይወቴ ኣትዩ ኩለንትናይ ዝራረጎም ምእማን ተጸጊሞን ዘይነፍሲ ክመስል ግዜ ወሰድኩን ብደው ፍልሖ ዝበልዖ ዕንፀይቲ ተቐይረ ዝወረደን ግፍዒ ደክብሎ በደል ልዕሊ ዓቕሚ ኮይኑኒ ይፈልጣ እንዳበልኩ ምዘይፈልጣ ጓል ይጓዓዝ ምንባረይ እሽነተይ ይሕሪቆኒ ብዝኾነ ከድረ ከይላ ትጋብዘኒ ንዳር ንሳ እንተ ደኣ ዲማ ኩሉ ግዜ ገለ ፍሉይ ነገር ይስኣሉ ብኡ መጠን ድማ ዘሐጉስ ነገር ተስምዓኒ ወይ ድማ ትሕበኒ እንተ ናይ ሻዕ መዓልቲ ግና እምሪ ወዲ ሰብ ዘሕፅር ተግባር እዩ ከም ቀደማ ጽቡቕ ኣይነበረትን ተስሐ ገና ምሽ ኣሎ ገለ ዝጎደላ ነገራት ትመስል እቲ ፈለማ እኳ ኣየስተባሃልኮና ነይረ ምስ ተደጋጋሚ ግና እንታይ ኮይና እንዳበልኩ ምስ ነፍሰይ ተማጊቲ የግዳስ ካሓታ ካይመረፅኩ መጠኑ እንተኾነ ክንዘናጋዕ ድሕሪ ምጽናሕ ከምቲ ልሙድ ገለ ዘሕጉስ ነገር ክትብለና እንዳተጸበኹ ግና ብወስታ ገዲፋት ልቢ ጉያ ካብ ቅድሜ ተሰብረት ኩሉ ነገር ድንፁ ስለ ዝበለኒ ጎየ ከርክባይ ከኣልኩን ክንስኮኑን ነታ ፖስታ ምስ ከፈትኳ ናይ መርዓ ዕድመ ጽሑፍ ዝተጻሓፈ ወረቐት ጸንሓኒ ተቀዳዲመ ዓይኒ ናብቲ ዕድመ ካርድ ምስ ሰደድኩ ግና ብካባይ እንተ ነቆራ ዘብል ነገር ተዓዘብኩ ገክኸውን ኣለዎ እንዳበልኩ ዓይኒ ሓሲ ምስ ተዓዘብኩ ግና ዝተቐየረ ሓድሽ ነገር ኣይጸንሓንን ይሓልም ካይሉ ተጠራጠርኩ ምዃን ሕልሚ እንተ ዝኾነናይ መሓሸን ነይሩ ስማ ደጊመ ደጋጊመ ምስ ኣንበብኩ ከይተረድኣኒ ምትርትር ኣበልኩ ነቲ መመገብ ጣራውን ደጊመ ደጋጊመ ቀጥቀጥኩ ማናጀር ናይቲ ገዛ መጺኡ ደሓንድኻ እስካ ሕደ ክትልፈትን እንተ ዝብለን ነይሩ ብሙሉእ ኣብቲ ሆቴል ዝነበረ ንብረት ምዕነክቦ ነይረ ብዝኾነ ነቲ ጽሑፍ ምስና ሕርቃነይ ምንባብ ተተሓስኩ ርኢኻ ኣለኻ ዝያዳ ብዙሕ ክዘረባ ይኮንኩን ምሳኻ ዘሕለፍኮን ዓመታት እተን ዝኮር ኣለን ዘሕበነንን ንዘንቲ ዕለት ድማ ኣይክርስአኒ ንስኻ ኣብ ሕይወተይ ፍሉይ ቦታ ኣለካ ንኣኻ ምላይ መፍላጠይ ድማ ናይ ሕጉሳት ሕጉስቲ ግና እንታይ ዲ መሲልካ ስድራ ካብ ደገ ምስ ዝመፀ ሰብ ከመርዑኒ ወሲኖም ኣይከውን ኢለ ኣዕቢፀም ነይረ ግና ልዕል ዓቕሚ ኢኮኖሚ ድሓር ድማ ደኽነት ገዛና ትፈልጥ ኢኻ ኣብኡ ምስ ከድኩ መናው ክቕይር ምዃነይ ስለ ዝተረድኣኒ ዋላ ደኣ ኣእመነሉ ደኣ እምበር ተቐርቂረ ምስ ናይ ፍቅረይ ከለኹ ክምርዓው ዝወሰንኩ መቼም ዝኸበደ ውሳነ ምዃኑ ተገንዘበለይ ትኸውን እዚ ክብል ከለኹ ግና ፍቅርኻ ኣና ኣይሰየ ወይ ንሂወተይ ደገፍ ክትህባ ኣይትክእልኒ ኢኻ ማለት ኣይኮነን ብሓብቲ ከምቲ ዝበሉን እንተኾይኖም ካባኻ ንሱ ሓይሽ ወድውን ዝኾነ ይኹን ብዘይገድስ ኢለ ዓይነይ ብምእምነቱ ኣትየለኹ ካብ ኮነ ክትሓዝን ዘይኮነ ዝግብኣካ ምእንቲ ዝሕለፍናይ እዋን መሪእካ ክተፋኖኒ ብልቢ ዘፍቅረካ ግና ዝግበር የለን ስለቲ ስን ዓምራይ ሓስያት በሰላ ከውርደልካ ዝኾንኩ ድማ ኣቐዲመም ይቅሬታ ይሓትት ደፊራ ክነገረካ ስለዘይ ከኣልኩ ብጽሑፍ ሓሳበይ ዘካፍል ዘለኹም ኣቀዲመ ክነገረካ መዓስ ዘይተማዕታዕ ኮይኑ ግና ኣቕምስኢነም በጃኻ ነብስኻ ከይትጎዳእ ሓደራኻ ንኣየ ከም ሓንቲ ስስዕት ርኢኻ ሂወትካ ምራሕ ተመርኤ ካብ ዝዓዲ ክወፅ ስለ ዝኾንኩን ናባይ ገጽካ ቁልሕ እንተ ዘይበልካ ተመራፂኡ እንተ ክኢልካ ድሕሪ 3 ሰሙን መርኣይ መፂኻ ንመወዳእታ ግዜ ተፋኑኒ
ሕጁን ብልቢ ዘፍቅረካ ሰላም ዝሰፈኖ ናብራ ሕይወት ይምንልካ ካብ ብልቢ ትፈቶካ ኣፍቃሪትካ ነበረ ወሲኸለኹ ዝብል ምስ ኣንበብኩም መሊሱ ሕርቃን ይገንፊሉ ንዝረኸብኮ ሰብ ሕነቆ መጻኒ በእጃኻ ተረጋጋ ኢሎም ኣብቲ ሆቴል ዝነበሩ ምስ ኣረጋግኡ ንግዳ ምስ ናይ ሕርቃን ንገዛ በቃ ካብታ መዓልትኒዮ ኩሉ ነገር እንዳጽላዕኒ መጸ እንተ ከም ዝኾንኩ ክረኽባ ሓሰብኩም መርዓውና ሓለፈ ገጻ ከይርኣኹ በታ ምሸት ተፈላለዩም ብድሕሪ ኣናብራ እንዳጽላዕኒ ስለ ዝመጸ ኣብ 4 ዓመት ምፍለና ካብ ሃገረይ ተሰዲደ ናብ ኤውሮጳ ኣተኹ ከም ሰበይ ናብራይ ክመርሕ ጸንሒ ምስ ሓደ ዝፈልጦ ሰብ ናብ ሓደ ውራይ ምስከድኩ ግና ሓደ ኣዝዩ ዘደንጹ ዘገርም ነገር ተዓዘብኩ ብኡ መጠን ድማ ክኣምን ተጸገምኩ እታ ከማን ጠንጢናት ንዝኸደት ኣፍቃሪተይ ኣብቲ ውራይ ኣይጸንሓንን ዝተሓወሰ ስምዒት ንዕለቱ ወረረኒ እንታይ ከም ዝገብሩን ሕርበት በለኒ ከይደደይ ሰላም ክብላ ዋላስ በታ ዝመጻእኳ ክምለስ ቀባሕባሕ እንዳበልኩ ግና ዓይንን ዓይኒ ምስተጋጨና ከምዛ በርቀ ዝሓረማ በስም ባደ ድንን በለት እሞ መሊሳ ከዓ ንሱ ዲኣይ ንሱን ኢላ ግዲ ተጠራጢራ ኮይና ቀዊላ ጣመታትን እሞ ሓፊላ ኮፍ በለት ከም ዝተረዳዕና እንተ ኮይኑ ንኣይ ብምርኣይ ዝተሓጎሰት እሞ ገብራ ስለዝተዘክራ ግና በስ ክፍታ ከይፈተወትያ ኮፍ ከም ትብል ዝገበራ ኣንተ ሓወይ እንታይ ደኣ ተዓኒድካ ምስ በለኒ መማፅእቲ ግና ፊታ ኮፍ በልኩም የጠምታት ጥምተኒ ይርኣ ትርእኒ ኣብ ገጻ ዝተፈላለየ ስምዒት ይንበብ ነበረ ኣብ መንጎ ግና ማማ እንዳበለ ሓደ ወድ 3 ዓመት ዝኸውን ቆልዓ ኣብ ሕቕፋ ምስ ተሸጎጠ ኣነ ኣብኦ ክኸውን ዝግብኦ ቆልዓ ናይ ካልእ ምዃኑ ስለ ዘበሳጨኒ ካብቲ ገዛ ንደገ ወጻኹም ኩሉ ዝሓለብኮ ፍቕሪ ንድሕሪ ተመሊሰ እንዳዘከርኩ ከለኹ ብድሕሪ መጽያ እንታይ ደኣ ኣይናፈቃን እንዲኻ ምስ በለትኒ ነብኣት ሕነቕንቕ ስለ ዝበለኒ ትመረጽኩም ኣነ ግና ብጣዕሚ ናፊኣካ መስርዓኹኻ ልዕሊ ኣቐኒ ሰንቢደ ካብታ ምሳኻ ዝተፈላለየ ኩላ መዓልቲ ቀሲነ ሃዲራ ኣይፈልጥን ቤንዳ ኣብዚ ነጢብካ ምስ በለትኒ ከም ሰብኣይ መጠን ዝፈታተኒ ዝነበረ ንብኣት ንውሽጢ ውሒጠ ክዛረበኪ ፍቓደኛ ኩንኩን ብክብረት ከዶ ካባይ ክትርሕቒ ምስ በልኩዋ ኣጆኻ ክርሕቐ ኣብ ቁስልኻ ጨው ክንስንሰሎ ኣይኩንኩን ስለቲ ዝበድልኩኻ ግና ይቕሬታ መኣስኣትኻ ናብዚ ዓዲ ኣይምልከተክን ናብ ካልእ ከይንባፅሕ ረሓቒ ካብ ቅድሚ ምስ በልኩዋ ክርሕቓልከ ሓንሳብ ቴሌፎን ክሓበኒ ፍቓድ ክሓተተት ካብ ጅቦይ ኣውፂኣ ናይታ ሞባይል ኮድ ክኸፍተላ ምስ ሓተትኒ እንታይ ከም ዝሓሰብኩ ክማእታት ፀኒሕ ከፈትኩላ እዚ ቁፅረይ ክትዛረበኒ ወይ ክትረኽበኒ ምስ ትደሊ ደውለለይ እሞ ማዕረ ክንደይ ስቃይ ከም ዝሓለፍኩ ክኣለከ ገዲፋትኒ ንውሽጢ ዓተወት ኣነውን ብማፅእተይ ገዲፈ በታ ዝወፃኽዋ ንገዛ ያበልኩ ድሕር ክንደይ ሓሳብ ናይ ምንታይ ፀገሚ ትብል ዘላ ዘይሰምዓኸ ብምባል ደወልኩም ብምድዋለይ ብጣዕሚ ሓጎሳ ኮይኑን ብኣካል ክረኽባ ምስ ረበሸትኒ ተሰማምዒና ተራኽብና ዝኣልናተ ነገር ግና መሊሱ ከብደበልኦም የግዳስ ግርም ክንክደ ክብል ክሓዝን ጭንቕ በለኒ ተመሪኣ ኣብ ኤውሮጳ ምስ ኣተወት ፈፂማ ምስ ተሰብኣያ ክትሰማማይ ከኣለትን ብዕድመ ኣፀቢቑ ዝዓብያ ናበይ ወፂኻ ኣቲኽ እንዳበለ ብምሄር ምቁፅር ኮፍ ካልኣም ንሱ ጥራሕ ዘይኮነ ድማ ከም ሓንቲ እስርቲ ካብ ገዛ ትወፅለን ሰዓታት ውህዳትን ፍሉጣት ከም ዝኾናን ኣብቲ ከዶ የብላ እንዳበለ ምስ ኣሸገራ ህሉፍ ሓሊፉ እውን
ምክንያት ዘይብሉ ክሓርማን ከጋፍኣ ምስ ጀመረ ልዕል ኣቕማ ስለ ዝኾና ብናይ ሰብ ሓገዝ ከም ተፋትሐት ሓበረትኒ። ብቀደሙስ ምዘይትፈልጦ ሰብ ብሽን ገንዘብ ሃብቲ ጥራሕ ምምርኣው እዚ ትርፉ እንዳበልኩ ምስ ነፍሰይ ከማጎፅ ፀኒሐ ምስኾነ እንታይ ከም ዝብለከ እንደይ ኣዝዩ ጥጣሕ ፍቕሪ ረጊስኪ ከድኪ ጎርካሕ ረኺቡ ድማ ኣሰራጢኪ ናተይ መርገም ኣይኮነን ናትኪ ትዕልልቲ ዝግበር የለን ሓቂ ዘረባ ብድሕሪ ክትሰብ ክኸውን ስለ ዘይከኣልኪ ኩሉ ነገር ኣፅልእኒ ንስደት ወፂኢ ኣብዚ ክትፀንሒ ለውን ፈፂሙ ግምት ኣይነበረንን ብዝተኻኣሉ መጠን ንኣኸ ክረስእ ይቃለ ስለ ዝነበርኩ ዳሓይ ክዘብሓል ሓተትኩን ብዝኾነ ከምዚ ኢልኪ ክረኽበክ ከለኹ ግና ዝሐዝን እዩ ኣይ ምስኡ ኣይ ምስኣይ ዘርሞዞሞ ክትተርፊ ምስ በልክዋ ድሓን መስጣ ናይቲ ዝበድልኩኻ ስለ ዝኾነ ዝሓበኒ ተቐቢሉ ሓንቲ ክትርድኣሊ ዝደሊ ግና ስለ ዝፀልዓኻ ኣይኮንኩን ተፈለይካ ጸቕጢ ስድራይ ስለ ዝበርትዓንን ናብርኦም ከመሓሽ ብምባሌ ንነብሰይ መስዋዕቲ ገይረ እምበር ፍቕርኻ ንኻሊእ ትኹን ካብ ልበይ ተፈልኒ ኣይፈልጥን ብዝኾነ ኣፍቃሪት ኣላትካዶ ተመርኤኻ ሓዳር ጌርካዶ ምስ በለትኒ ኣላ ንስኺ ልበይ ደፊንኪያ ምስከድኪ ተዳሓይሉ ቀኒኡ ክጥመት ስለ ዘይከኣለ ከምታ ዝገደፍክኒ ዘለኹም እሞ ፍቕሪ ናተይ ኣይወፃልካን ኣሎ ማለት ድዩ ይውፃእ ኣይውፃእ ሕጂ እንታይ ፋይዳ የምፅእ ገዳሕ ገድፈክ ኢለ ብድድ ምስ በልኩም እሞ ከም ድፍረት ደኣ ካይትቆፅሮ እምበር ነፃ ካብ ኮንካስ ፍቕረና ሓደ ኢልና ዘይንጅምር ምስ በለትኒ ፅፍኣያ ይመፂኒ ከመይላ ድሕር ክንደዚ ገልተኣታ ፍቕሪ ክንጅምር ተሓትት ምስኣ መፃኤ ቆርነ እንዳተጓዓዝኩ እንዴ ሃንደበት ሰንፈላሊኤተትለይ ዝኸደት በቃ ብነፍስኻ ጥራሕኺ ትግደስ ምሽ ንዘረባ ምባሉን ኣነ ንቡር ኣይፈተንኩን ንስኺ ፈትንኪኺ እሞ ንቡር ፈቲነ ምናልባት እንተተፋቲሐ ክሳብ ሽዑ ክትፅበኒ ትኽእል ዲኺ ምስ በልክዋ ንምንታይ 100 ግዜ ዘይትፋታሕ ክትፅበከ ነዚ ዕድል ዳግማይ ክኸስሮ ኣይደለን እዩ ፈጣሪ ኣይተፈላለዩ ስለ ዘመስለኒ ደድሕረይ ስኢምካ ኣብዚ መፂኻ ምስ በለትኒ ኣቲ ፈጣሪ ብኣኺ ዝለዓል ኣይኮነን ንጠላማት ዝኾን ቦታ የብለይን እሞ ፈጣሪ ዶ ክትብል ፀኒሕካ ቃሉ እንታይ ድዩ ዝብል ንዝበደልኹም ይቕረበሉ ዶ ኣይኮነን ዝብል ምስ በለትኒ ብቃል ኣምላኽ ጠቢርኪ ክትኣስርኒ ከይትፍትን እምበርከ ተመሊሱ ንኣኻ ሓሲብክ ስለ ዝኽእል ካብ ኮነ ድሕር ደጊመ ከም ጠው ኣዴኽ እበፅኒ ነቲ ከም ድላይ ከሸሸ ንክትብልሉ ዝፈቐድ ኩልኩ ልበይ ተሓሲንኪ ኢኺ ካብ መንገዲ ሓዲድ ፍቕሪ ዝወፃኺ ንስኺ እምበር ኣነ ኣይኮንኩን ኣኩርኤ ከም ብረኪ ኣብ ፃዕሪ ከለኹ ነዴኻ ማይ ወረድላ ኢልክኒ ካብ ኮነ መመንገዳና ንግበር ከም ሓፍቲ መጠን ግና ኣብ ጎንኺ ክኸውን ድብሉ እየ ንወድኹን ክወልዶ ዝኽእል እኳ እንተኾንክ ግና ከም ንእሽተይ ሓወይ ክርኤ ቻው ጉዳ ከይረሳእኹ ከዓ ዋላ ሓደ ኣይተቐየርክን ግና ፅባቐኺ ሓያስኒ ከምዘይ ጣዕመኪ ኣብ ገፅኪ ይንበብ ኣሎ ኩሉ ገዲፍኪ ብዛዕባ ሕይወትኪ ሓሳቢ ከምዝልኩን ክርኤኪ ባሓት ኣይኮነን ብድድ ምስ በልኩም ድሓን ተስፋ ኣይክቆርፅኒ ደጊመ ደጋጊመ ክሳብ ስልቾካ ክድብለ ብኮፋ ኣፋኖትኒ ገዛይ ተመልሰ ብዙሕ ሓሰብኩ ኣሰላሰልኩ ኩሉ ነገር ብጣዕሚ ስለ ዘደንግፀኒ ክምለስ ኣደለ ተማትዓኹም ነፃ ካብ ኮነት እሞ ከዓ እንዳፍቀረትኒ ንምንታይ ዘይተወለደ ፍቕረይ ክጠርነፍ ክብል ይፀንሕ እሞ መሊሰ ድማ ናይ ምንታይ ፅላል እዩ ምሽ ኣይተልልኒኻ ኢላ ካብ ንኣኻ ንገንዘብ መሪፃ ከይዳ ፅባሕ ንጎ ጠጢናትካ እንተኸደትከ እንታይ ውሕስነት ኣለካ ድዩ ምስ ህልናይኩም ማገፅ ፀኒሐ ተተረፈኒ ኣብ ዝብል መደምደምታ በፃሕኩም ጓል ግና ፈፂም ከተቕስነነይ ከኣለትን ካብ ሓደም 10 ግዜ ንመዓልቲ ምድዋል መልእክቲ ምስዳ ተተሓዘቱም ተፅሕፎ ናይ ፍቕሪ ቃላት ብጣዕሚ ዘደንፁ ፍቕረይ ከም ዘይውፃለውን ዓብዪ መረጋገፂ እዩ ብዝኾነ ኣነ ከኣፅዋ ንሳ ክድውል ምስ ተረባረብና መወዳእቱ ድሕር ክንደይ ሸንኮለል ብኣካል ክረኽባ ተሰማማዕኹ
ኮይኑን ኣብ ገዛ ዓደመትኒ ገዛ ኣትው ክብል ከለኹ ዝተቀበለኒ እቲ ብሓባር ከለና ኣብ ዝተፈላለዩ ቦታታት ዝተሰኣልናይ ኣስኣል ኣብ መንደቕ ተሰቒሉ ኣብ ናይ ዝተፈላለዩ ምርኢት ስእሊ ዝረኣሉ ኣዳራሽ ዲኣቴ ዋላስ ኣብ ናይ ውልቃይ ገዛ ብጣዕሚ ደንፂኒ ኣካኖንዶ ከምዚ ኢሉ ተደርዲሩ ክፀንሓኒ ንፎሱ መሓላውካ መዘከርታ ሓንቲ ስእሊ ዝሓዘት ኣይመስለን ነይሩ በብሓደ ነድሕሪት ተመልሶም ተዘክሮታት የሕደስኩም ጥዑም ናይ ፍቅሪ ጊዜ ኣሕሊፈ ኣቤት ሽዑ ዝነበረ ሓጎስ እቲ ፎቶ ምስክር እዩ ኣብ ዝኽሪ ኣቲኻ ምሽ በለትኒ ኣብ መንጎ ነዚ ኢለካ ኣብ ነሶ ከፍ ንፍቕ ዘበልካኒ መስእል ናይ ዝቃለስ ብልቤ ዝብለካ ፍቕሪ ፈፂሙ ኣይወፃለይን ዳግምና በመረካነ ብጣዕሚ ሕጉስቲ ምሽ ገጽኪ ሕማቕ ኢልካኒ መአንተነ ናብ ናይ ቀደሙ ጽባቐ ክምለስ ፍቕሪ ተቐበሎ እንዳበለት ኣብ ሕቆ ሽጉጥ ምስ በለት ብጣዕሚ ስለ ዘደንገጸትኒ ዋላ እኳ ኣነ ንስኽን ብፍቕሪ ክንጓዓዝ ዓይንከኢና ክብላ መጽእ እንተነበርኩ ግና ንዕለቱ ሓሳብ ብቕጽበት ተቐይሩ ካብ ሕቆ እንዳውጻኹን ፍቕሪ ከምዚ ውጻልኪ ዘይካሕድ ሓቂ ኣነ እውን ከምኡ ግና ልቢ ቆሲሉ ስለ ዘሎ ንክሓዊ ጊዜ ከድልኒ ከም ናይ ቀደምን ቅልጥፍ ኢለ ፍቕሪ ክልግሰልኪ ከጸግመኒ እሞ ብዓቕሊ ክትጽበይ ትኽእሊ ድኺ ቆጣ ክብል ከለኹ ብሕድኣት ከተዛሓልን ትኽእሊ ድኺ ምስ በልክዋ ንምንታይ ብዝረሰነ ሓፂን ጌርካ ጣሻስ ዘይተብለኒ ምእንቲ ፍቕርና ክብል ክጽመም ምስ በለትኒ በሊካብ ኮነ ንወድኺ ከም ውላደ ገይረ ከኣበ ቃል ይኹነን ብምባል ሓቒፈ ኣብ ግንባራ ሰኣምክዋ ናይ ዓመታት ገልጠምጠና ብፍቕሪ ምሕረት ተዛዚሙ ድሓንቲ እቶን ኣየግድኣትንን ጽቡቕ ሓዳር ጌርናስ ክልተ ቆልዑት ከማን ወሊድና